مستيات بيتنا تيك توك اب منسيات عبي تقبلنا زرخبه حدا كاب عبيتي ناي محبراوي مرخبيتات متجبري ابيو اب ኢትዮጵያ ቲክቶክ ዓቢ ተቐባልነት ረኺቡ ብዙሓት ተጠቀምቲ ኮይኖም ዝስዕብዎ ዘለዉ ስለ ዝኾነ ከዓ ጽልኡ ኣዝዩ ገዚፍ እዩ በዚ መሰረት ኣብ ዝሓለፈ ቀረባ መዓልታት ሳልሳይ ናይ ጂ ፓወር ቲክቶክ ክሪኤቲቭ ኣዋርድ ኣብ ከተማ ኣዲስ ኣበባ ተኻይዱ ነይሩ ገለ ኣብቲ ስነ ስርዓት ዝተረኽቡ ዝተፈላለዩ ኣብ ማሕበራዊ መራኸቢታት ብፍላይ ከዓ ኣብ ቲክቶክ ዝነጥፉ ኢትዮጵያውያን መንእሰያት ድማ ነቲ ዕለት ዝኸውን ፍሉይ ኣልባሳት ለቢሶም ዝተረኽቡ ኮይኖም ፌደራል ፖሊስ ኢትዮጵያ እቲ ኣከዳድና ንሕብረተሰብ ኢትዮጵያ ዘይውክልን ካብ ባህልን ስነ ምግባርን ዝወፀ ካብ ደገ ዝመፀ ዓናዊ ኣከዳድና እዩ ነይሩ ብምባል ንሓሙሽተ ቲክቶከራት ኣብ ትሕቲ ቀይዲ ኣእትይዎም ከም ዘሎ ኣብ ዘውፅኦ መግለፂ ገሊጹ ወንጌላዊት ገብረ እንድርያስ በርሀ በረኸት ጸጋዬ ጃፋር መቕደም ደረጀ መንግስቱ ጉሩም ገዛህኝ ቀጭኔን ዮሐንስ መኮነን ሃብተ ማርያምን ካብቶም ሎሚ ኣብ ትሕቲ ቀይዲ ዝኣተው ኮይኖም ካልኦት ነቲ መደብ ኣብ ምድላውን ኣብ ምምዋልን ተሳቲፎም ዝተባህሉ ጥርጡራትን ተኣሲሮም ኣለዉ ቅድሚ ሕጂ እውን ገለ ቲክቶከራት ካብ ኣዲስ ኣበባ ንመቐለ ንምብራር ተዳልያ ኣብ ዝነበረት ነፋሪት ረብሻ ስለ ዘለዓሉ ኣብ ትሕቲ ቀይዲ ኣትዮም ነይሮም እቶም ቲክቶከራት እታ ነፋሪት ግድን ክትበርር ኣለዋ ክብሉ እዮም ኣብ ውሽጢ ነፋሪት ዕግርግር ፈጢሮም ሰራሕተኛታት ኣቪዬሽን ግን ኣብቲ ዕለት ሕማቕ ኩነታት ኣየር ስለ ዝነበረ ነታ ነፋሪት ከይትበርር እዮም ኣዚዞም ይኹን እምበር እቶም ቲክቶከራት ንሓበሬታ ሰራሕተኛታትን ፖሊስን ክርድኡን ክሰምዑን ኣይከኣሉን በዚ ምክንያት ኣብ ትሕቲ ቀይዲ ዝኣተዉ መንእሰያት ከዓ ንነዊሕ ኣዋርሕ ኣብ ፍርዳዊ መስርሕ ክመላለሱ ጸኒሖም እዞም ናይ ሎሚ ሓደስቲ ኣብ ትሕቲ ቀይዲ ዝኣተዉ ቲክቶከራት ግን ብሰንኪ ኣከዳድንኦም እዮም ኣብ ትሕቲ ቀይዲ ኣትዮም ዘለዉ እቲ ናይ ሽልማት ስነ ስርዓት ብቐጥታ ብመንገዲ ቴሌቪዥናት ይመሓላለፍ ስለ ዝነበረ ፖሊስ ኢትዮጵያ ኣብ ልዕሊ ሕብረተሰብ ኢትዮጵያ ዘሕደሮ ኣሉታዊ ጽልዋ ልዑል እዩ ኢሎም ኣለዉ ፖሊስ ንመጻኢ እውን ኣብ ተመሳሳሊ ጉዳይ መርመርኡ ክቕጽል ከም ዝኾነ ሓቢሮም ኣብ ኢትዮጵያ ብዙሓት መንእሰያት ብመንገዲ ቲክቶክ ስራሓቶም ከላልዩን ኣብ ዕዳጋ ክሳተፉን ክኢሎም እዮም ካልኦት ሓያሎ እውን ብኣውንታዊ መንገዲ ብምጥቃም ንብዙሓት ወገናቶም ኣብ ምሕጋዝ ዝነጥፉ ኣለዉ በዚ ሎሚ ዘመናውያን መንእሰያት ናይ ቲክቶክ ሕሳብ ከፊቶም ተንቀሳቓሲ ምስሊ ክጥቅዑ ምርኣይ ኣዝዩ ልሙድ ነገር እዩ ይኹን እምበር ገለ ካብዚኣቶም ብሰንኪ ብስለትን ዕድመ ዝደርኾ ንኣሽቱ ዝመስሉ ጌጋታትን ኣብ ዓበይቲ ፀገማት ክወድቁ ይረኣዩ ብዘይካ ኣብ ኢትዮጵያ ኣብ ካልኦት ሃገራቱን ቲክቶከራት ኣብ ትሕቲ ቀይዲ ኣትው ኣለዉ ኣብ ታንዛንያ ንኣብነት ሓንቲ ብኒፈር ዝብል መፀውዒ ስም እትፍለጥ ቲክቶከር ኣብ ደማዊ ምርጫ ታንዛንያ ጣልቃ ኣቲኺ ሰባት ኣላዓኢልኪ ብዝብል ሰፍ ዘይብል ክሲ ተኸሲሳ ኣብ ትሕቲ ቀይዲ ትርከብ እዛ ቲክቶከር በቲ ቀሪቡላ ዘሎ ናይ ታንዛንያ ክሲ ክሳብ ናይ ሞት ፍርዲ ክበፅሓ ከም ዝኽእል ማዕከና ዜና ይሕብራ ንሳ ኣብ ዝሰራሓቶ ቪድዮ ኣብ እዋን ሰላማዊ ሰልፊ ሰልፈኛታት ካብ ሕማቕ ጋዝ ንምክልኻል ማስክ ክዕድጉ እያ ጎስጒሳ ንባዕላ ብስራሕ ንግዲ እትመሓደር ኒፈር ድሒሩ ዝመፀ ክሲ ኣዝዩ ዓቢ ክኸውን ከም ዝኽእል ኣይገመተትን ወላዲት እዛ ቲክቶከር ብስም ጓላ ንመንግስቲ ቅሬታ እኳ እንተሓተተት ሰማዐ እዝኒ ግን ኣይረኸበትን ኣብ ሰራሊዮን ሓንቲ ሃዋ ሃንት ዝተባህለት ቲክቶከር ብዛዕባ ፕሬዝደንት እታ ሃገርን በዓልቲ ቤቱን ገለ ምስ በለት ብሳይበራዊ ገበን ተኸሲሳ ኣብ ትሕቲ ቀይዲ ኣትያ ተጣበቕቲ ሰብኣዊ መሰላት ብዛዕባ ኩነታት ሃለዋታን ጥዕናኣን ብምሽቓል ክሳብ ሕጂ ደሃያ ኣብ ምሕታት ይርከቡ ሓንቲ ካልእ ኣንጎላዊት ቲክቶከር ንመንግስቲ ዝቃወም ትሕዝቶ ዘለዎ ቪድዮ ምስ ሰርሐት ኣብ 2023 ኣብ መንበሪ ገዛኣን ከላ ኣብ ትሕቲ ቀይዲ ኣትያ ነይራ ኣብዚ ዓመት እዚ ግን ካብ ማእሰርቲ ተፈቲሓ ተሓለቕቲ ሰብኣዊ መሰላት ከም ዝገልጽዎ እዛ ቲክቶከር ኣብ ትሕቲ ቀይዲ ኣብ ዝነበረትሉ እዋን ሕክምና ከይትረክብ ትኽልከል ነይራ ኣብ ኣዘርባይጃን ሓደ ነጣፊ ማሕበራዊ መራኸቢታት ኣብ ፈለማ 2025 ፈጺምዎ ብዝተባህለ ገበን ን6 ዓመታት ክእሰር ተፈሪዱ መንግስቲ ኣብ ልዕሊ እዚ ቲክቶከር ዕልዋ መንግስቲ ንኽካየድ ፀዊዑ ወይ ጎስጊሱ ዝብል ክስ እኳ እንተመስረተ ቤተሰቡን ናይ ነፃ ማዕከናት ዜናን ግን እቲ ንሱ ዝጠቅዖም ጽሑፋት ንመሰል ናይ ፖለቲካ እሱራት ዝጣበቑ ጥራሕም ነይሮም ይብሉ ኣብ ግብፂ ብተመሳሳሊ ካብ 2025 ዓመተ ምህረት ንድሓር መንግስቲ ኣብ ልዕሊ ቲክቶከራት ሳዕሳዕቲ
ናይ ውቃጦ ኽኢላታት ናይ ማእሰርቲ ተግባራት ይፍጽም ኣሎ መንግስቲ ከም ምኽንያት ማእሰርቲ ዝቐመጦ ሕብረተሰባዊ ሞራል ምጥሓስ ንኽብርታት ቤተሰብ ምግሃስን ጽዩፍ ነገራት ምዝርጋሕን እዮም ኣብ ኡጋንዳውን ኣብ ዝወርሒ ሓያሎ ማእሰርቲ ኣብ ልዕሊ ነጠፍቲ ማሕበራዊ መራኸቢታት ተፈጺሙላ መንግስታት ብፍላይ ኣብተን ገና ዲሞክራሲያዊ ክብርታት ዘይሃነፃ ሃገራት ዜጋታተን ብመንገዲ ማሕበራዊ መራኸቢታት ተወዲቦም ንለውጢ ኸይቃለሱ ድምፂ ኸዓብሳ ይረኣያ ከም ዝፍለጥ እቶም ብጄንዚ ዝፍለጡ ዳሕረወት ወለዶ ብመንገዲ ኢንተርኔት ተወዳዲቦም ዘካየድዎ ቃልሲ ኣዝዩ ሓያል ብምዃኑ ንመንግስቲ ብሒደት መዓልታት ካብ ስልጣን ከውርድ ዓቕሚ ዘለዎ ምንቅስቓስ እዮም ዝፈጥሩ ናይዚ ኣብነት ነቲ ኣብ ኔፓል ኣብ ቀረባ እዋን ዝተፈጸመ ናይ ተቃውሞ ማዕበል ምምልካት ይከኣል ኣብ ኬንያ ዝነበረ እውን ተመሳሳሊ እዩ ኣብ ዝሓለፈ ወርሒ ታንዛንያ ከምኡ ዓይነት ናይ ተቃውሞ ማዕበል ኣንጊዳ ከም ዝነበረት ይዝከር ሎሚ ውልቀ መለኽቲ ስርዓታት ንኢንተርኔትን ንማሕበራዊ መራኸቢታትን ኣመና እዮም ዝቆጻጸርዎ ዝኾነ ዘሰክፍ ኩነታት ኣብ ዝፍጠረሉ እዋን ቀልጢፎም ንመስመር ኢንተርኔት ይዓጽዎ ከም ስርዓት ህግደፍ ዝበሉ ኸኣ ካብ መጀመርቱ እውን ኢንተርኔት ዝበሃል ነገር ኣብ ጥቓ ህዝቦም ከቕርብዎ ኣይደልዩን ኣብዚ ግዜ እዚ ግን ንቲክቶክ ወላተን ዝማዕበላን ዲሞክራሲ ኣለና ዝብላ ሃገራትን ከይተረፋ ይቃወሙ ኣለዋ ናይዚ ምኽንያት ከዓ ቲክቶክ ኣብ ንኣሽቱ ወለዶን ኣብ ሕብረተሰብን ኣሉታዊ ጽልዋታት ይሕድር ስለ ዘሎ እዩ ካብዚ ተበጊሰን ከዓ ትሕቲ ዕድመ ተጠቀምቲ ቲክቶክ ከይኮኑ ኣብ ምስራሕ ይርከባ እዚ ቀልጢፉ ወልፊ ቪድዮ ንኽሓድረካ ዝገብር ናይ ቲክቶክ ኣሰራርሓ ሓንሳብ ምስ ኣተኻዮ ንኽትወጾ ዓቐብ ክሳብ ዝኾነካ ኣብ ወልፊ ዘጥሕል እዩ ብዙሓት ኣብ መዓልቲ ንነዊሕ ሰዓታት ኣብ ቲክቶክ ቪድዮታት እናቐያየሩ ኣብ ምርኣይ ከም ዘሕልፍዎ ይዛረቡ ስድራ ቤታት ንደቆም ካብ ቲክቶክ ንኽርሕቁ ዘይፍንቅልዎ እምኒ የለን ኮይኑ ግን ቀሊል ኣይኮነን ብፍላይ ካብ 12-13 ክሳብ 20 ዕድመ ዘለዉ ካብ ቲክቶክ ንምፍላዮም ኣጸጋሚ እዩ እዚ ከምዚ እንተቐጺሉ ኣብ ወለዶታት ኣሉታዊ ሳዕብየን ክኸትል ዝኽእል ጸገም ከይፈጥር ካብ ሕጂ ተፈሪሑሎ እምበኣር ነዚ ሎሚ ኢትዮጵያ ዝወሰደቶ ናይ ምእሳር ስጉምቲ ብዙሓት ወገናት ብሓጎስ ክቕበልዎ እንከለዉ ገለ ኸኣ ካልኦት ዓሌታዊ ግጭት ክለዓል ዝጉስጉሱ ኣብ ጸርፍን ዘለፋን ሕብረተሰብ ሃይማኖትን ካልእን ዝተዋፈሩ ሓደገኛታት ቲክቶከራት ገዲፍካ ነዞም ኣከዳድንኦም ዘኽፍኡ ጥራሕ ምቕያድ ቁኑዕ ኣይኮነን ይብሉ ፖሊስ ኢትዮጵያ ግን ስርሐይ ገና ክቕጽል እዩ ዝብል ዘሎ ክቡራት ተኸታተልትና ንሕጂ ዘዳለናዮ መደብ ኣብዚ ዛዚምና ኣለና ኣብ ቀጻሊ ብኻልእ ኣርእስቲ ክንራኸብ ኢና ደሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي بنا مسلي فتحي